إذا اتعزبوا ዘለኹም መንእሰይ ናይ ቤት ትምህርታ ንፍዕቲ ተማሃሪት ብተመሳሳሊ እዋን ድማ ጽብቕቲ ነበረት ሕማቓ ተማሃሮ ንኽትሪኦም እኳ እትጸልኦም ኮይና ኣብ ተመሳሳሊ ግዜ ግን ምስ ሓደ ሕማቕ ተማሃራይ ወዲ ተጋጨወት ደው ኢሎም እናተኸራኸሩ ከለዉ ድማ ማይክሮፎን ካበይ ከም ዘምጽእ ኣይደለኪነ ኣይበልኩ ክንዴ ንምንታይ ዘይትገድፍኒ ኢሉ ኣብ ቅድሚ ተማሃሮ እናጨደረ ኣዋረዳ እዛ ጓል በቲ ዝገበራ ነገር ዋጋ ትኽፍሎ ዶ ትኸውን ብሓባር ንከታተል ዛንታና ኣብ ቤት ትምህርታ ቀዳሚት ዝኾነ ተማሃሪት ብሓንቲ ሊን እትበሃል ጽብቕቲ ጓል እዩ ዝጅምር ጽንሑ ቅድሚኡ ግን መደብና ኣብዚ 9 መዓልቲ 100,000 ሰብስክራይበር ክንረክብ እዩ ኣይንኽእልን ንኽእል ኢና ሰብስክራይብ ገሩ ሊን ኣብ ቤት ትምህርታ ኣብ ጽቡቕ ዝበሃል ደረጃ በፂሓ ነዲኣ ከተሐጉስ ትደሊ ኮይና ናይ ካልኣይ ደረጃ ቤት ትምህርታ ምስ ወድአት ኣብ ኮርያ ኣብ ዝርከብ ኣሎ ዝበሃል ዩኒቨርሲቲ ኣትያ ዶክተር ክትከውን ትደሊ ነበረት ኣብ ሓደ እዋን ግን ፈተና ኣብ እትገብረሉ ዝነበረት እዋን ሓደገኛ ሰዓል ሓዘታ በዚ ምኽንያት ድማ ከም ግቡእ ጌራ ከተጽንዕ ዘይከኣለት ሊን ወላ እኳ ቅድሚ ሕጂ ቀዲሓ ዘይትፈልጥ እኳ እንተኾነት ኣብዚኣ ፈተና ግን ክትቀድሕ ተገደደት ኣብዚ እዋን እዚ ዘይተረዳእቶ ነገር እንተልዩ ምቕዳሕ ዓብ ጥበብ ከም ዝሓትት እዩ ኣብታ ዕለት እቲኣ ድማ ኣብ ክፍሊ ፈተና ብምእታው ካብቲ ዝፀሓፈቶ እናቐድሐት ከላ ሓደ ብዛዕባ ትምህርቲ ዘይግደስ ጋውሺ ዝበሃል ወዲ ረኣያ ሊን ምቕዳሕን መጀመርታ ግዚኣ ስለ ዝነበረ ብፍርሒ ዝኣክል ነታ ጽሑፍ ዝሓዘት ወረቐት ካብ ኢዳ ሸተት ኢላ ኣብ መሬት ወደቐት እቲ ኣብ መሬት ዝነበረ ወረቐት ዝረኣየ መምህር ድማ ናይ መን ኢሉ ምስ ሓተተ ሊን ብፍርሒ ከተንቀጥቅጥ ጀመረት ነዚ ዝረኣየ ጋውሺ ድማ ብዛዕባ ትምህርቱ ስለ ዘይግደስ ናተይ ኢሉ ኣብ ክንደኣ ንሱ ካብቲ ፈተና ተባረረ ጸኒሓ ድማ ሊን ናብ ጋውሺ መጽያ በቲ ኣብ ክፍሊ ፈተና ዘጋጠመ ነገር ይቕሬ ተሓተተቶ ጋውሺ ግን ከማኸ ንፍዕቲ ተማሃሪት ትቐድሕ ድያለካ ብምባል ኣላገጸላ እሞ ካብ ጥቓኣ ኸደ ኣብ ገዛ ድማ ዲኣ ኣብ ቤት ትምህርታ ኣበርቲዓ ክትመሃርን ኣብቲ ሃገር ኣሎ ናብ ዝበሃል ዩኒቨርሲቲ ክትኣቱ ከም ዘለዋ ኣጠንቀቐታ ንጽባሒቱ ሊን ንጋውሺ ዳግማይ ምስ ረኸበቶ ናብኡ ኸይዳ ኣብ ክንደኣ እቲ ወረቐት ናተይ ስለ ዝበለ ኣመስገነቶ ጋውሺ ድማ ከም ኣመሉ ድሕሪ ምልጋጹ ቅድሚ ምኻድኪ ግን ኢሉ ካብ ሎሚ ጀሚራ ኩሉ ዕዮ ገዝኡን ኣሳይመንቱን ክትሰርሓሉ ምዃና ነገራ ኣብ መጀመርታ ምስኡ ዘይተሰማምዐት ሊን እታ ወረቐት ናታ ምዃኑ ነጊሩ ከም ዘበላሽወላ ምስ ነገራ ግን ብኡ ንብኡ ምስ ሓሳቡ ተሰማምዐት ኣብተን ዝቐጸላ ሒደት መዓልታት ድማ ንሊን ዕዮ ገዝኡ ሂቡ ከስርሓ ጀመረ ሓደ ንጎ ድማ መሓዛ ሊን መጽያ ነቲ ሓድሽ ዝሓዘቶ ኣፍቃሪኣ ኣላለየታ እቲ ቅድሚ ሕጂ ሕማቕ ተምሃራይ ምዃኑ እትፈልጦ ሊን ድማ ሰላም ክብላ ኢዱ እንተዘርግሓላ ሊን ግን ከም ዘይረኣየቶ ኮይና ሓለፈቶ እቲ ወዲ ክልቲአን በይነን ክኾና ሓሲቡ ምስ ከደ ንመሓዛኣ ምስ ኣድጊ ዝወዓለ ጥራጥ ኣድጊ ለመደ ዝተባህለ ኣባሃህላ መሰለትላ እሞ ምስ ሕማቓት ተምሃሮ ክትከውን ከም ዘይብላ ነገረታ ኣብዚ እዋን ዝዛንታና ሊን ብዘፈራርሓ ነገር ተገዲዳ እምበር ፈጺማ ምስ ጋውሺ ክትቀርብ ከም ዘይትደሊ ይሕብረና ካብኡ ክትርሕቕ ኢላ ድማ ሓደ መዓልቲ ኣሳይመንት ክስርሕ ኢሉ ምሳባ ካብቲ ሕቶታት ኣዝዩ ከቢድ ሕቶ ዝበሃል ብግቡእ ሰሪሓ ሃበቶ እቲ ሕቶ ከም ዘይምልሶ ዝረኣየ መምህር ድማ ከመይ ገይሩ ጋውሺ ክሰርሖ ይኽእል ኢሉ ብምሕሳብ ኣብ ቅድሚ ተምሃሮ መጺኡ ነታ ሕቶ ክሰርሓ ሓተቶ ነታ ሕቶ ክምልሳ ዘይከኣለ ጋውሺ ድማ ካበይ ኣምጺኡ ነታ ኣሳይመንት ከም ዝሰርሖ ምስ ሓተቶ እቲ ሓቂ ኣቃሊዑ ሊን ከም ዝሰርሓቶ ተዛረበ ነዚ ምስ ሰምዑቶም ተምሃሮ እውን ሊን ኣሽንኳይዶ ንሕማቓት ተምሃሮ ኣሳይመንት ክትሰርሓሎም ክትዛረቦም እኳ ከም ዘይትደሊ ስለ ዝፈልጡ ከመይ ጌራ ክትሰርሓሉ ክኢላ ኢሎም ክሓስቡ ጀመሩ እቲ መምህር ግን ሊን ከምዚ ዓይነት ነገር ክትገብር ኣይትኽእልኒ ኢሉ ካብ ክፍሊ ከውፅኦ ምስ በለ ሊን ተንሲኣ ሓቂ እዩ በለቶ ሃንደበት ግን ጋውሺ ኣብ መንጎ እዚ ዝገበረት ስለ ተፍቅሮ ምዃና ነጊሩ ነቶም ተምሃሮ ኣገረሞም በቲ ዝበሎ ተቆጢዓ ሊን ድማ ሓሶት ምዃኑ ከተእምኖም እኳ እንተፈተነት እቶም ተምሃሮ ግን ፍቕሪ ብኣኺ ኣይተጀመረን እናበሉ ክሕጩጩላ ጀመሩ ካብ ኩሎም ኣብቲ ክፍሊ ዝነበሩ ተምሃሮ ታን ዝተባለ ሓደ ተምሃሪ ንሊን ኣጸቢቑ ስለ ዝፈልጣ ምስከም በዓል ጋውሺ ዝኣመሰለ ሕማቕ ተምሃራይ ኣብ ፍቕሪ ክትወድቕ ከም ዘይትኽእል ብምሕሳብ ድሕሪ ዝኹሉ ገለ ነገር ከም ዘለዎ ጠርጠረ ኣብ ግዜ ዕረፍቲ ድማ ጋውሺ ኣብቲ ናይ ቤት ትምህርቲ ፑል እናሓንበሰን ከሎ ሊን ናብኡ መጽያ ስለምንታይ ኣብ ቅድሚ ተምሃሮ ኣሕፊርካኒ ኢላ ሓተተቶ ቀፂላ ድማ ከማኻ ዓይነት ወዲ ኣይኮነን ብጋህዲ ኣብ ሕልመይ ከማን ኣየፍቅርኒ ምስ በለቶ ኣብ ጎና ዝነበረት ሓንቲ ማይክሮፎን ኣልዒሉ ኣይደለኪነ ኣይበልኩ ክንዴ ብምባል ኩሎም ተምሃሮ ንኽሰምዕዎ ብምሕሳብ ክትጭድር ጀመረ በዚ ፍጻሜ ሊን ኣዝያ ክትሽቕረር ጀመረት ናብ ክፍላ ክትኣቱ ምስ ከደት ድማ እቶም ቅድሚ ሕጂ ናይ ፍቕሪ ሕቶታት ዝሓትዋ ዝነበሩ ዝኣበየቶም ተምሃሮ ድማ ተኣኪቦም ብጊዲኦም ኣብ ፍቕሪ ምውዳቕ ከመይ ከም ዝተሰምዓ እናበሉ ንሊን ክላገጹላ ጀመሩ ብምሉኡ እቲ ቤት ትምህርቲ ድማ ነዚ ፍጻሜ ኣርእስቲ ሕሜታ ገበርዎ እቲ ወረ ዝሰምዐ ንእሽቶ ሓዋ ድማ ናብ ኣመጺኡ ምስ ጋውሺ ዘለዋ ርክብ ሓቂ ዲሉ ሓተታ ተግባራት ጋውሽን ህይወታ ፋሕፋሕ ብምባሉ ካብዚ ንምውፃእ ምስ መሓዛኣሉ እኳ ብምዃን
ጋውሺ ካልእ ምስጢራዊ ኣፍቃሪ ከም ዘላቶን ኣብዚ እዋን እዚ ምስኣ ስለ ዝተባእሰን እዚ ዝገብር ዘሎ ድማ ንዓኣ ክቕንእ ጥራይ ምዃኑ ብምሕሳብ ነቶም ተምሃሮ ከታልልዎም ወሰኑ። ንጽባሒቱ ሊን ኣብ መንበር ጋውሺ የቕሬታ ግበረለይ ንመላለስ ዝብል ጽሑፍ ዝተጻሕፈ ወረቐት ምስ ሓንቲ ዕምባባ ኣቐመጠትሉ። ነዚ ዝረኣዩ ተምሃሮ ድማ ናብ ሊን መጺኦም ንሳ ድያ ኢሎም ሓተትዋ። ሊን ድማ ዓያሹ ኪዱለይ ስኬላ ገኒሓ ሊን ክሳብ ክንደይ ወላ ኣብ ፍቕሪ እንተሃለወት ከምዚ ዓይነት ነገር ከም ዘይትገብር ስለ ዝፈልጡ ግን ጋውሺ ካልእ ምስጢራዊት ኣፍቃሪ ከም ዘላቶ ክጥርጥሩ ጀመሩ። ጋውሺ እውን ናብቲ ክፍሊ ኣትዩ ነቲ ዕምባባ ምስ ረኣየ ጽባሕ ዘገርም ምሳሕ ሰሪሓ ከተምጻለያ ምስ በለ ሊን ድማ ንጽባሒቱ ዘገርም ምሳሕ ሒዛትሉ መጸት። በዚ ድማ ሙሉእ ናይቲ ቤት ትምህርቲ ተምሃሮ ጋውሺ ካልእ ምስጢራዊት ኣፍቃሪት ከም ዘላቶን ንሊን ተፍቅረንያ ዝበለ ድማ ከቕንኣ ደልዩ ከም ዝኾነ ተገንዘቡ። ኣብ ሳልሰይቲ መዓልቲ ግን ሊን ምሳሕ ኣብ ኢዳ ሒዛ ኸላ ጋውሺ ናብኣ መጺኡ ድሕሪ ዝኹሉ ነገር ናታ ኢድ ከም ዘሎ ፈለጣ። በዚ ዝተቆጣዕት ሊን ድማ ሕጂ ኸንታይ ክገብር ኢላ ተጨኒቓ ኸላ ንሉካ መሓዛኣ ነገረታ። ሉካ ድማ ኣይትሻቐሊ ነፍቃርየይ ነጊረ ከቐጥቅጠልኪየ እናበለታ ኸላ ንእሽቶ ሓዋ መጺኡ ናብአን መጺኡ ዝሓሸ መደብ ከም ዘለዎ ነገረን። ሊን ናትካ መደብ ይትረፈኒ እኳ እንተበለቶ ናይ ዓባይ ሓፍቱ ነገር ዘተሓሳሰቦ ሓዋ ግን ምስ ኣዕሩኽቲ ኮይኖም ሽንቶም ኣብ ሓንቲ ባላንቺና ኣኪቦም ንጋውሺ ናብ ገዝኡ ምስ ተመልሰ ኣብ መጻወድያ ንምእታው ምድላዋት ጀመሩ። ክሳብ ኣብዚ ነዛ ቪድዮ ርኢኹምዋ እንተኮይንኩም ፈቲኹምዋ ኣለኹም ማለት እዩ። ነዛ ቪድዮ ላይክ ነታ ቻነል ድማ ሳብስክራይብ ምግባር ኣይትረስዑ ንብለኩም። ናብ ዛንታና ምስ እንምለስ ነገራት ግን ከምቲ ዝተሓስቡ ዘይኮኑ ባዕሉ ሓዋ ኣብ ናይ ገዛእ ርእሱ መጻወድያ ወደቐ እሞ እቲ ባላንቺና ኣብ ልዕሊኡ ፈሰሰ። ገዛ ምስ ተመልሰ ድማ ሙሉእ ኣካላቱ ሽንቲ ምስ ጨነዋ ሊን እንታይ ከም ዝኾነ ሓተተቶ። ንሱ ድማ ብሓሶት ጋውሺ ከምዚ ገይሩኒ ምስ በላ ሊን ሕጂ ሳብዚሑ ወንበር ኢላ ካብ መስመር ከም ዝሓለፈ ኸተርእዮ ትኺላ ናብ ገዝኡ ኸደት። ኣብኡ ምስ በጽሐት ግን ጋውሺ ዘይኮነ ኣባሓግኡ ኣብቲ ገዛ ረኸበቶ። ኣባሓግኡ ድማ ኮንታተረ ተተኪስዎ ንዕኡ ክዓጹ ክሽገር ከሎ ምስ ረኣየቶ ክትሕግዞ ናብ ውሽጢ ጎየት። ከም ገለ ኢሎም ነቲ ዝተፈንጀረ ቦታ ብጨርቂ እናሸፈንዎን ከለዉ ጋውሺ ናብኦም መጸ እሞ ሰለስቲኦም ተሓጋጊዞም ብሓጺን ጠቕለልዎ። ጸኒሓ ድማ ኣብ ገዝኦም ንነብሳ እናንቀጸት ከላ ጋውሺ ኣብ ገዝኡ ዝኾነ ሰብ ከይፈለጠ ነተን ዲዛይን ዝገብረን ንኣሽቱ ነፈርቲ ተዓዘበት። ንሳ ድማ ቐጺላ ጋውሺ ከምዚ እንተቐጺሉ ኣብ ጽቡቕ ደረጃ ክበጽሕ ኢላ ሓሰበት። ኣዝዩ መሲዩ ስለ ዝነበረ ድማ ናብ ገዝኣ እንተዘይፋነኹ ክኢልዋ ብሓባር ወክ ክገብሩ ጀመሩ። ኣብ መንገዶም ድማ ብዙሕ እናዕለሉ ክቃራረቡ ጀመሩ። ካብ ሽዑ ጀሚሩ ድማ ጋውሺ ተንኰላቱ ገደፎ። ሊን እውን ጋውሺ ብወረቐት ትምህርቲ እምበር ኣብ ካልእ ነገራት ኣዝዩ ንፉዕ ምዃኑ ስለ ዝተረድአት ኣዘውቲሮም እናተረኸቡ ብዛዕባ ህይወቶም ከዕልሉ ጀመሩ። መዓልታት እናሓለፈ ብዘኸደ ቁፅሪ ድማ ሊን ብዘገርም ነገር ንጋውሺ እናፈተወቶ ኸደት። ሓደ መዓልቲ ድማ ሊንን መሓዛኣን ኣብ ሱፐርማርኬት ከለዋ ጋውሺ ብድሕሪአን መጺኡ እናተዋዘየ ፍቕረ ኢሉ ምስ ጸዋዓ ሊን ድማ ብስምባደ ካብቲ ቦታ ገዲፋቶም ከደት። ኣብ ክፍሊ እናተምሃሩ ከለዉ ድማ መምህሮም ኣብ መጻኢ እንታይ ክኾኑ ከም ዝደልዩ ምስ ሓተቶም ሓንቲ ተምሃሪት ተሲኣ ሞዴል ክትከውን ከም እትደሊ ምስ ነገረቶ ሞዴል ንምዃኑ እኳ ብውሕዱ ጽብቕቲ ክትኮን ኣለክ ብምባል ኣብ ቅድሚ ተምሃሮ ኣላገጸላ። ቀጺሉ ድማ ንጋውሺ ምስ ሓተቶ ጋውሺ ድማ ናይ ገዛእ ርእሱ ነፋሪት ሰሪሑ ከንፍር ከም ዝደሊ ነገሮ። እቲ መምህር ከምቲ ነታ ጓል ዘላገጸላ ንጋውሺ እውን ምስ ተላገጸሉ ጋውሺ ህልኽ ሒዝዎ ንሓደ ወርሒ ካብ ቤት ትምህርቲ ኣብኪሩ ነታ ነፋሪት ሰሪሑ ምስ ወድኣ ከም ዝከኣል ከርእዮም ናብ ቤት ትምህርቲ ሒዝዋ መጸ። ብምልኦም ተምሃሮ እታ ቤት ትምህርቲ ምስ ተኣከቡ ድማ ኣብ ልዕሊ ርእሶም ከንፍራ ጀመረ። ወላ እኳ እናብረረ እንተገረሞም ኣብ መንጎ ግን ምስ ሓደ ዓብ ገረብ ተጋጭያ ቀሊል መጉዳእቲ በጽሓ። ኣብታ መዓልቲ ምሸት ድማ ወላ እኳ ሊን ናይ ስነ ጥፈር ተመራማሪት ክትከውን እንተደልየት ኣዲኣ ግን ዶክተር ክትከውን ጥራይ ስለ እትደሊ ትእዛዛታ ንምኽባር ኢላ ከም ዝገደፈቶ ዛንታና የርኤና። ንጽባሒቱ ድማ ሊን ኣብ እንዳ ጋውሺ ክትበጽሖ ኸደት። ንሱ እውን ደሓን ከም ዝኾነ ምስ ነገራ ብዛዕባ መደባቶም ክዘራረቡ ጀመሩ። ድሕሪ መዓልታት ድማ ጋውሺ ካብ ስምብራቱ ስለ ዝሓወየ ናብ ቤት ትምህርቲ ተመልሰ። ልክዕ ናብቲ ክፍሊ ምስ ኣተወ ግን ብዘይተጸበየ መንገዲ ሙሉእ ክፍሊ ትኽእል ኢኻ እናበሉ እናጨደሩ ተቐበልዎ። ኣብዚ እውን ሓደ ንጋውሺ ዝጸልኦ ዝነበረ ተምሃራይ ኣዝዩ ክቐንእ ጀመረ። ስሙ ኸጥፍ ኢሉ ብምሕሳብ ድማ ኣብ ጅቡኡ ቐሲሉ ናይ ኢድ ሰዓቱ መሰእተወሉ ምስ ኣዕሩኽቱ ተመሊሱ መጺኡ ሰዓት ከም ዝጠፍኦን ክፍትሽዎ ከም ዝደለዩን ነገሮ። ነታ ሰዓት ኣብ ጅቡኡ ስለ ዝረኸባ ድማ ንጋውሺ ክሃርምዎ ጀመሩ። ሊን ድማ ነዝሪኣ ቀልጢፋ ናብኦም መጺኣ ዶ መሰበለቶም ንጋውሺ ሒዛ ካብቲ ቦታ ወፁ። ኣብ መንገዶም ድማ ጋውሺ ኣቦኡ ብጥርጣረ ስርቂ ኣብ ቤት ማእሰርቲ ከም ዘሎ ነገራ። ምሸት ድማ ጋውሺ ናብ ሓደ ኣቦኡ ምስ ዝናፍቕ ዝኸደሉ ቦታ ወሰዳ። ቀጺሉ ድማ ኣቦኡ ብሓቂ ሰራቒ ከም ዘይኮነን ካልኦት ሰባት ስለ ዘጻወድሉ ኣብ ቤት ማእሰርቲ ከም ዝኣተወን ነገራ።
ብሰንኪ ብኡ ድማ ጋውሺ ካብ ንእስነቱ ኣትሒዙ ሰራቕ ወዲ ሰራቕ እናተባህለ ብተምሃሮ ዝላገጸሉ ከም ዝነበረን እቲ ብዛዕባ ወዱ ዘሻቐሎ ዝነበረ ኣቦኡ ድማ ነዚ ምስ ፈለጠ ናብ ቤት ማእሰርቲ መጺኡ ከይበጽሖ ደብዳቤ ከም ዝሰደደሉ ነገራ። ካብ ሽዑ ጀሚሩ ድማ ምስ ኣቦኡ ተራኺቡ ከም ዘይፈልጥ ምስ ነገራ ኣዲኡ ኣብ ገዝኡ ሪኣታ ስለ ዘይትፈልጥ ድማ ኣዲኻ ኸኢላ ሓተተቶ። ጋውሺ ድማ ኣዲኡ ንዕኡ ክትወልድ ከም ዝሞተትን ብዛዕባ ዝፈልጦ ነገር ካብ ኣቦኡ ዝሰምዖ ዕለተ ልደታ ጥራይ ምዃኑ ነገራ። ብዛዕባ ጠፈርን ከዋኽብትን ኣፍልጦ ዝነበራ ሊን ድማ ኣብ ሰማይ ሓደ ኮኸብ እናርኣየቶ ኣዴኻ ካብ 12 ዓይነት ዞድያክ ስፖርኬን ምዃናን ካልእ ዘይተረድኣኒ ባህርያትን ነገረቶ። ነዚ ምስ ረኣየ ጋውሺ ድማ ኣብ ስነ ፍልጠት ስነ ከዋኽብቲ ዘለዋ ፍልጦ ርዩ ንምንታይ ካልእ ዝያዳ ትምህርትታት ዘይትምሃርን ፍልጠታ ዘይተስፍሕን ኢሉ ምስ ሓተታ ንሳ ድማ ኣዲኣ ዶክተር ክትከውን ስለ ዝደለየት ከምዚ ክትገብር ከም ዘይትኽእል ምስ ነገረቶ ጋውሺ ግን ድሓር ብዛዕባ ውሳኔኺ ከይትጣዓስ ኢሉ ናይ ገዛእ ርእሳ ሕልሚ ክትስዕብ ነገራ። ንጽባሒቱ ድማ ብዛዕባ ስነ ጠፈር ክትምሃር ተገዳስነት ከም ዘለዋ ዝተረድአ ጋውሺ ንዕኡን ንዓኣን ናብ ሓደ ቤተ መዘክር ስነ ጠፈር ንኽበጽሑ ትኬት ገዚኡ ድሕሪ መሃቡ ደይት ምዃኑ ነጊርዋ ተፈላለዩ። ናብ ገዝኣ ምስ ተመልሰት ንስድራ ቤታ ምሸት ናብዚ ቦታ ከም እትኸይድ ምስ ነገረቶም ኣዲኣ ግን ንስኺ ዶክተር ኢኺ ትኾኒ ናብ ከምዚ ዓይነት ቦታ ዘይኮነስ ናብ ሆስፒታል ኢኺ ክትከድ ዘለኪ ኢላ ኣትረፈታ። ወላ እኳ ጋውሺ ኣብቲ ዝተቋጸሩሉ ቦታ ደው ኢሉ እንተተጸበያ ሊን ግን ካብቲ ገዛ ከይትወፅእ ስለ ዝተኸልከለት ኮፍ ኢላ ብዛዕባኡ እናሓሰበት ክትጭንቕ ጀመረት። ጋውሺ ንሰዓታት ድሕሪ ምጽባይ ኣብ ገዛ ከይትወፅእ ተኸልኪላ ኢሉ ብምሕሳብ ኣብ ልዕሊኣ ዘለዎ ስምዒት ከርእያ ምስ ኣዕርኽቱ ብሓባር ብምዃን ተሓቢኦም ናብ ቤት ትምህርቶም ብምእታው ሙሉእ ክፍሎም ናይ ጠፈር ስእልታት ኣጸቢቖም ክስእሉ ጀመሩ። ሃንደበት ግን ብዋርድያታት ናይቲ ቤት ትምህርቲ ስለ ዝተታሕዙ ሕማቕ ኣጋጣሚ ኮይኑ ድማ ካብ ቤት ትምህርቲ ተባረሩ። ሊን ንጽባሒቱ ነዚ ምስ ረኣየት በቲ ጋውሺ ዝገበሮ ነገር ኣዝያ ተሓጐሰት። ካብ ቤት ትምህርቲ ከም ዝተባረረ ምስ ሰምዐት ግን በቲ ዜና ኣዝያ ሓዘነት። ናይ መወዳእታ መዓልቲ ትምህርቲ በፂሑ እውን ስለ ዝነበረ ሊን ናይቲ ዓመት ብልጽቲ ተምሃሪት ተባሂላ እናተሸለመት ከላ ሓደ ዓርኪ ናይ ጋውሺ ናብ ኣቐሪቡ ጋውሺ ብዝረኸቦ ናይ ትምህርቲ ዕድል ካብ ከተማ ወፂኡ ስለ ኣየር ሳይንስ ክመሃር ከም ዝኸይድ ነገራ። ነዚ ምስ ሰምዐት ልባ ዝተሰብረ ሊን ወላ እኳ ጋውሺ ኣብ ውሽጢ እንተዘይሃለወ ስሙ ፀዊዓ ክሳብ ሕጂ ብዙሕ ውዕለታ ከም ዝገበረላ ተዛሪባ ኣብ ቅድሚ ኩሎም ንዝገበሮ ኩሉ ድማ የቐኒየለ ኢላ ፍቕራ ክትገልጸሉ ናብ መደበር ባቡር እናጉየየት ከደት። እቲ ዘሕዝን ግን እታ ባቡር ቅድሚ ንዕኡ ዘለዋ ፍቕሪ ምግላጻ ንኻልኢታት ኣምለጠታ። ሊን እውን ጉያ ኣብ ዝወደቐትሉ ቦታ ፊቕ ኢላ ክትበኪ ጀመረት። ኣብ ተመሳሳሊ እዋን ድማ ጋውሺ ኣብ ውሽጢ ባቡር ኮፍ ኢሉ ኣምላኽ እንተፈቒዱ ሓደ መዓልቲ ክንራኸብ ኢና እናበለ ዛንታና ይዛዝም።